ጅምር ብሔራዊ ክልላዊ መንግስት ትግራይ ንጋንታ ኩዕሶ እግሪ ፋሲል ከነማ እንግዶት ድራር ከምዝገበረ ተገሊጹሎም ብምክትል ርእሰ ምምሕዳር ሓራፊ ቢሮ ልምዓት ከተማ ንግዲ ኢንዳስትሪን ክልል ትግራይ ዶክተር ኣብርሃም ተኸስተ እውን ኣብቲ ስነስርዓት እንግዶት ድራር ተረኪቦም ኣለው። ብርክት ዝበሉ ኣጋሽ እውን ኣብቲ ስነስርዓት ከም ዝተረኸቡ ተገሊጹሎም። ተወሳኺ ሓበሬታ ክበና መሳርሕትና ጥዑም ኣሎ ኣብ ቀጥታ ስልክ መስመርና ዝርከብ ምስኡ ዝተወሰነ ፃንሒ ትገብር እየ። ጥዑም ከም ምሲኻ ዝነበረ ስነስርዓት ድራር እንግዶት እንታይ ይመስል ነይሩ? ዝሓለፍ መልእኽታት ኸ እንታይ ነይሮም ዝብል ግለፀልና። ይኽእል ኣብን ከም የምሽኽሉ ክብራት ተመሳሰልትና ቅድምታትን ዝገለፅካዮ ዝተፈላለዩ ኣካላት ተረኪቦም ኒኹም መሰረተ ምምሕዳር ክልና ዶክተር ኣብርሃም ተኸስተ ቅድሚ ከምቲ ዝገለፅካዮ ወይ ዝገለፅ ኣረፈ ሓፊት ጉዳይ መናእሰይ ክልል ትግራይ ኣይተ ነገሰ ተስፋ ፕሬዚደንት ፌደሬሽን ኩዕሶ እግሪ ትግራይ እዮም ተረኪቦም ነይሮም። ስለዚ ኣብቲ መልእኽቲ ከምሲ ዝሓለፈ ዶክተር ኣብርሃም ከምሲ ዝሓለፉ ናይ ኳዕታን መጻኹም መልእኽቲ ዝሓለፉ ናብ ህዝብኩም ናብ ከተማኩም ኣብ ክልልኩም መሲኹም ዘለኹም ካዕዳ ሓመፃኹም ኢሎም ሰውሃ ዝግበር ፅወታ ድማ ፅቡቅ ብቕዓት ዘርአ ጋንታ ዝሕወጠሉ ኣብ መንጎ ደግታት ስፖርታዊ ጨዋነት ዝፈጠረሉ ካብ ሓሊፉ ድማ ኣብ መንጎ ደገፍቲ እውን ምትሕልላይ ምድግጋፍ ዝርአሉ ኣጋጣሚታት ክል እዮም መልእክቲ ሓሊፎም ዘለኩ ብዋናነት ዘልዕልዎ ዋና ሓሳብ ሞንጎ ፖለቲካን ስፖርትን ዘለፈለታ እዩ። ፖለቲካ ናይ ባዕሉ ዓውዲ እዩ፣ ስፖርት እውን ከምኡ ናይ ባዕሉ እዩ። እዚ መሰረት ምግባር ዝረአዩ ዝተፈላለዩ ፀገማት ክንጠርፍ ዝኽእል ኣለና ዝብል ጉዳያት እናተላዓለ እዩ ዘሎ ማለት እዩ። ስለዚ ፅቡቅ ነገር ኢልካ ምግላፅ ይከኣል እዩ። ብዋናነት ግን ዶክተር ኣብርሃም ካብቲ ዘልዕልዎ ስፖርት ንዝተፈላለዩ ኣካላት ናይ ባዕሉ ዝኾነ ዘፍ ዘምፀ ቅርራብ ዘ ኣብ መንጎ ክልላት ቅርራብ ዘምፀ ኣብ መንጎ ደቀስቲ ህዝቢ ሰላም ረሃዋ ዘረጋግፅ እዩ። ስፖርት ማለት ስፖርት ናይ ባዕሉ ዝኾነ ትርጉም ዘለዎ እዩ። ስለዚ ብስፖርት ኣቢልና ህዝብታትና ነቀራርብ፣ ብስፖርት ኣቢልና ክልላትና ነቀራርብ ዝብል ዓብዪ መልእኽቲ ሕሊፍኩም ዘለዉ። ብዙሕ ግዜ ኣብ ቦታ ዝረአዩ ክስተታት እንታይ እዩ? ኣብ መንጎ ተፅዋቲ ኣብ መንጎ ደግቲ ዝረአዩ ክስተታት ክቅፅል የብሎምን። ተፅዋቲ ናይ ባዕሉ ግደት ክወፃእ ትኽእል ኣለዎ፣ ስልጣን ናይ ባዕሉ ግደት ክወፃእ ትኽእል ኣለዎ። ካልኦት ዝምልከቶም ኣካላት ድሕሪኡ ንሕልፎ መልእኽቲ መምህሮ ትምህርቲ እውን ናይ ባዕሉ ዝኾነ ግደ ክህልዎ ስለዝኽእል እዚ ኩላቱም ዝምልከቶኩም ኣካላት ክትሰርሕሉ ይግባእ። ሓደ ግዜ ይኹንኩም ና ብዙ ናብ ከተማ መቐለ ክትመፁ ምስ ካልኦት ጋንታታትና ውን ክትደጥሙ ክትደት ትመፁ ከም ከተማኹም ከዝምኹም ከም ዓድኹም ገይርኩም ተሓስዎ ዘለኩም ዝብል መልእኽቲ እዮም ም ዘለዉ። ብፍላይ ድማ ናይ ኦሎምፒክ መርህ እውን ክክበር ክኽእል ኣለዎ ዝብል ድምር ሓሳብ ዝልዕልሉ እዩ ዘሎ። ስፖርት ኣብ ኩሉ ዓውዳኣት ዝበስሑ ክኾን ይኽእል እዩ ዝብል መልእኽቲ እዩ ሕሊፎም ዘለዉ። ብዛዕባ ፆታ እውንታይ እዩ ዝሐሸ ዋሳ ዓሰትነት ዘለዎ ጋንታ ይሕወት ድማ ዓዋታይን ተስዓራይን ክልቲኡ ዘኽብረሉ ኣጋጣሚታት ክህል ክኽእል ኣለዎ ዝብል መልእኽቲ ዝሓለፉ ካብ ቀፂሎም መልእኽቲ ዝሕለፉ ኣሰልጣኒ ጋንታ ፋሲል ከተማ ስዩም ከበደ እዩ። ካብ ኢንጂነር ማቴዎስ ስዩም ከተማ ከንቲባ ከተማ ጎንደር እዮም መልእኽቲ ከም ዝሕለፉዎ ሕዚ ጎንደር ኣብ ምሽር ሻብያ ዘለባዓት ምክባር ዝብል ነገር እዩ ዘሎ። እዚ መሰረት ምግባር ድማ ክልል ትግራይ ምስ ህዝብታት ትግራይ ዘለና ኣከራፈት ዝቅርርብ እውን ኣጠናኪርዎም ዝቅፅለሉ እዩ ኢሎም ግዘው ኳዓን በዓል ምነት እውን ሰላም ሰሕኩም ኣዝሕልና ድል መልእክቲ እውን እዮም ሕሊፎም ሞ ኣብ 2010 ሓገን ዝነበረ ሕማቅ ዓመት ኣብ 2013 ተቀሪፉ ፅቡቅ ዝኮነ ዓመት ምቅርራብ ክፍጠር ብፍላይ ድማ ኣብ 2010 ዝነበረ ናይ ጋንታ ትግራይን ናይ ጋተምሓረ ዝነበረ ተፈላለይ ናብ ቅርርብ መናሕዝነትና ፅብረት እዩ ንሪኦ ዘለና ድማ ተጠናኪሩ ክቀፅልን ዝሐጉስን ዝሕብንን ከም ዝኮነ እዮም ገሊፆም ዘለዉ። ዝተገበረልና ልዑል ኣቀባብላ ወገን መንግስቲ ህዝቢ ኢሉ እውን ደገፅቲ ማሕበር እውን ክነምስግን ንፈትሱ ኢሎም ኣለዉ። ተጀሚሩ ዘሎ ቅርርብ እውን ተጠናኪሩ ይቀፅል ናብ ቀፀልቲ እውን ከምዚኦም ዝበሉ ዝነበሩና ክፍተታትና እናደፈና ኣጠናኪርና ክንቅፅል ኢና እዝብል እዩ። ክቡራት ተመልከትና ኣብቲ ስነስርዓት ድራር እንግዶት ዝነበረ ተወሳኺቲ ጉዳያት ኣብ ናይ ሰዓት 3 ዜናና ከምኡ ናብ ፅባሕ ዝርዝር ዜናታት ናሒዝናልኹም ከም ንቐርብ ክንገልፅ ንፈቱ ምስ ትለለና ሰዓት ላብኻቲ ጉዳያትና ክንሰግር ዛጊድ ተግባራዊ እናኮነ ዝርከብ ስፖርት ኢትዮጵያ ንምምሕያሽ ኮሚሽን ስፖርት ፌደራል ዝሰናደኦ መድረኽ ኣብዚ ኣብ ከተማ መቐለ ተሳሊጡ ኣሎ። ኣብቲ መድረኽ ብደረጃ ክልል ሰብ ሙያ ዝተፈላለዩ ዓይነታት ስፖርት እውን ተሳቲፎም ኣለዉ። ተኸስቲ ሓጎስ ተኸታቲልዎ ኣሎ ከምዝሰብ ቐርብ እዩ።
ኢትዮጵያም ካበሽን 1990 ዓመተ ምህረት ጀሚሮ ሓድሽ ፖሊሲ ስፖርት በመሕንጻጽ ስፖርት አካል ዓብይን ቁልፍን መደብ ኮይኑም እናተተግበረ መጽዩም ብደረጃ ውፅኢትን መላዓልን እውን ስፖርት ሃገርና ብዓይነት ስፖርት ይኹን ውፅኢት ምምሕያሻት ከም ዘርአየ ብዙሓት ይስማዕመሉም። እዚ ኮይኑ እናሃለወ ግን ምምሕያሽ ዘድልዮ ፖሊሲ ከም ዝኾነ እውን ካልኦት ሰሙያ ይገልጹም። ኣካል እዚ ዝኾነ ዘተሰሙያት ስፖርትን ኣመራርሓን ድማ ብበርካ ሃገር ኣበይ ከተማ መቐለ ተኻይድሎም። እዚ መድረኽ እዚ ብኮሚሽን ስፖርት ፌደራል ዝተሰናድአ መድረኽ እዩ። ሓላፊ ቤት ጽሕፈት ፌደሬሽን ኣትሌቲክስ ኢትዮጵያ ኣይተ ቢልልኝ መቆያ አገዳስነት እዚ ዝተመሓሸ ሓድሽ ፖሊሲ ስፖርትን ምሕንጻጽ ዕላማ ዝገበረ ከም ዝኾነ ይገልጹም። እስከዛሬ ያደረግናቸው ወጣ ገባ የሆኑ የስፖርት ስራዎች የተሻለ ውጤት ብናስመዘግብም በተሻለ መንገድ ዊኒንግ ኔሽን ክሳብ ሎሚ ዘካየድናዮ ቀጣነት ዘይብሎም ናይ ስፖርት ምንቅስቃሳት ዋላ ዝሓሸ ውፅኢት እንተመዝገብናሎም ደረጃ ሃገር ዘዕውተና ስራሕ ንምስራሕ ግን ዝበለፀ ፖሊሲ ኣገዳሲ እዩ ብምባል ምስ ዝምልከቶም ኣካላት ብምዃን ዘካየድናዮም ዝተመሓሸ ፖሊሲ ክቐርብ እዩ። ተወሳኽቲ ሓሳባት ድማ ካባኹም ክንቕበል ኢና። ንትግራይ ዝጥዕም ትልሚ ድማ ክዳሎ እዩ። ናብ ታሕቲ ወሪዱ እውን ተግበራዊ ክግበር እዩ። ይቃኝና ቅድ ይዘጋጅለታል እስከ ቀበሌ ድረስ ወርዶ ተግባራዊ ይሆናል ማለት ነው። ኣብቲ መድረኽ ዝተረኸበ ሓላፊት ቢሮ ጉዳይ መናእሰይ ስፖርትን ክልል ትግራይ ወይዘሮ ገነት ኣረፈ ቦገነን እቲ ዛጊድ እንጥቀመሉ ዝነበርና ፖሊሲ ስፖርት ተተካእቲ ስፖርተኛታት ኣብ ምፍራይ ፀገም ከም ዝነበሮ ገሊፅን ኣለዋ። ዝነበረ ካይዳ ስፖርት መሰረት ሃልይዎ ህዝባዊ መሰረት ሃልይዎ ተተካእቲ እንዳፍረኻ ምክያድ ከይኮነስ ብባዕሎም ድሌት ፅዒሮም ዝወፁ ኣኪብካ ምውድዳር እዩ ነይሩ። እዚ ፀገም እዚ ንምቕራፍ 1990 ዓመተ ምህረት ስፖርት ካበይ ናበይ ክዓቢ ከም ዘለዎ ኣንፈት ዘቕምጥ ስፖርት ህዝባዊ መሰረት ክህልዎ ዘኽእል ፖሊሲ ክወፀሉ ተገይሩ እዩ። እዚ ፖሊሲ ስፖርት ዓብዪ ለውጢ ዘምፀ እንትኾነ ቁልጡፍ ግን ኣይኮነን። ስለዚ ናይ ሎም መዓልቲ መድረኽና ዕላማ እቲ ሓደ ብሃገር ደረጃ ዝተመሓይሹ ዝበሃል ወይ ሪፎርም ዝተገበረ ምርኣይ እንትኾን እቲ ካልኣይ ኣጀንዳና ከም ክልል ተተካእቲ ምፍራይ ብፍላይ ኣብ እግሪ ኩዕሶ እንታይ ክንሰርሕ ኣለና፣ ተመክሮ ዓለም እንታይ ይመስል፣ መዳርክቲ እንታይ ክንተሓጋገዝ ይግባእ ዝብል ክሪ ኢና። ኣይተ ሳሙኤል ስለሺ ድማ ካብ ኣዲስ ኣበባ ዩኒቨርሲቲ ፖሊሲ ስፖርት ሃገርና መልኪቶም መፅናዕቲ ዘቕረቡ በዓል ሞያ እዮም። ኣብቲ መድረኽ ፖሊሲ ስፖርት ኢትዮጵያ ብፍላይ ኣብ ህዝባዊ ማሕበሮም ኣወዳድኡ በብግዜኡ ዘይምቕያር ቅድምያ ዝውሃቦም ዓይነታት ስፖርት ዘይምንፀር ብኣውሪ ድማ ስፖርታዊ ትካላት እዚ ሃገር ድኹማት ምዃኖምን መምሓሽ ከም ዝጠልቡን ገሊፆም ኣለዉ። ብደረጃ ዓለም ብስፖርት ውሹ ማርሻል አርት ክልል እናፀውዐ ዘሎ ኢንተርናሽናል ማስተር ተስፋለም ጎይቶም ተመክሮ ምስ መሳርስና ተስፋ ሓዱሽ ኣዋጊዕዎ ነይሩ። ገብረ እግዚኣብሔር ታደለ ድማ ከም ሰብ ክቐርቦ እዩ። መንእሰይ ተስፋ ኣለም ጎይቶም ነባሪ ከተማ መቐለ ክፍለ ከተማ ሓወልቲ እዩ። ተስፋ ኣለም ጎይቶም ዓለምለኸ ኣሰልጣን ውሹ ማርሻል ኣርት እንትኸውን ኣብ ዝተፈላለዩ ውድድራትን ስልጠናታትን ውሽጢ ሃገርን ወፃእን ተሳቲፉ ዝናዱ ውፅኢት ዘመዝገበ ፕሮፌሽናል ኣሰልጣን እዩ። መንእሰይ ተስፋ ኣለም ሕዚ ወዲ 27 ዓመት እንትኸውን ናብ ስፖርት ውሹ ማርሻል ኣርት ዝተፀንበረ ድማ ተምሃራይ ሻምናይ ክፍሊ እናሃለወ ከም ዝኾነ ይገልጽ። ስፖርት ውሹ ማርሻል ኣርት ጥበብ ከም ዝኾነ እውን ወሲኹ ተዛሪቡ። ማርሻል ኣርት ማለት ናይ ስነ ምግባር መህነፅ እምበይ ካብ ሕማቕ ቦታ ተኸላኻሊ እምበይ ናብ ሕማቕ ቦታ ለዳፋፈ ወይ ደሞ ሕማቕ ነገር ልክትሰርሐሉ ዝስራሕ ስፖርት ዓይነስ ኣይኮነ እዩ ማለት እዩ። ፕሮፌሽናል ኣሰልጣኒ ውሹ ማርሻል ኣርት ተስፋ ኣለም ጎይቶም ካብ ውድድራት ውሽጢ ሃገር ጀሚሩ ክሳብ ወፃኢ ሃገር ብምኻድ ዝተፈላለዩ መዳልያታት ከም ዝተሸለመ ድማ ኣገንዚቡ። ኣብ ቻይና ሰለስተ መዳልያ ሒዘ መፅእ ኣለኹ። ወርቂ፣ ብሪ ማለት እዩ። ሓደ ወርቂ፣ ክልተ ብሪ ሒዘ መፅእ ኣለኹ ኣብ ቻይና። ኣብዚ ኢትዮጵያ ዝሃለኹ ያው ኣሰልጣኒ ስጋዕ ዝኾንኩ ግዜ መዳልያታት ልዕሊ 300 ኦር 400 ኣብ 3 ዓመት ውሽጢ ማለት እዩ። ወርቂ መዳልያ ብቻ እዩ። ላብ 8 ለኣክል ፅዋዕ ዋንጫታት ተምፂና ኣለና ማለት እዩ። ብቲ ትምህርት ቤት ደረጃ ብቲ ናይ ባዕለ ትምህርት ቤት ማለት እዩ። ካልኣይ ብክልል ትግራይ ስጋዕ ሕዚ ኣብ አንደኛ ደረጃ ኢና ኒና ሻምፒዮን ማለት እዩ። ተስፋኣለም ጎይቶም ቅድሚ ሕዚ ብውሹ ማርሻል ኣርት ብርክት ዝበሉ ሰልጠንቲ ከም ዘመረቐ ብምሕባር ኣብዚ ሕዚ እዋን ድማ 35 ደቂ ኣንስትዮ ዝርከቦም 9 ሰልጠንቲ ሒዙ ኣብ ምስልጣን ከም ዝርከብ ሓቢሩ። እቲ ሕብረተሰብና ድጋፍ ተዝገብረልና ዝኣለ ስፖርት ማለት ንሕብረተሰብ እዩ። ሕብረተሰብ እዩ ትዋና ነገር ድጋፍ ክገብር ዝኽእል ደቁ እንድሕር ኣፍ ብኣግባቡ ኣብቲ ትምህርት ቤት ክምሃሩ ገይርዎም ንዕኡ ጠቃሚ፣ ንቲ ቆልዓ ጠቃሚ፣ ንክልል ጠቃሚ፣ ንሃገር ጠቃሚ፣ ንኩሉ ነገር ይጠቅም። ስለዚ ቶም ቆልዑ
በአግባቡ ደቆም አፍቲ ትምህርት ቤት ብስነ ስርዓት ክመሃሩ ምግባር ምስቶም ትምህርቲ ኣመቻችቃ ናይ ስፖርት ትምህርቲ ክልተ ሰዓት እያ ኣብ ትምህርቲ ልውዕልላ ብዙሕ ሰዓት እዩ ካብቲ ትምህርቲ ወፂኦም ኳስ ልዝናኑ ኢሉ ኣካላቶም ልንቀሳቀስሉ ኣእምሮኦም ልሐድስሉ ክኾን እኒአዎ ማለት እዩ። ተሻይሶምን ግጥማት ፕሪምየር ሊግ ኢትዮጵያ ካብ ፅባሕለት ዓርቢ ጀሚሮም ምክያድ ክጅምር እዮም። ኣብ ስቴድየም ትግራይ ጋንታ ስሑል ሽረ ምስ ፋሲል ከነማ ተካይዶ ፀወታ ድማ ፅቢት ይግበርሉ ፀወታ ሰዓት 9 ክካየድ እዩ። ስሑል ሽረ ብ12 ነጥቢ ሻድሻ ደረጃ ፋሲል ከነማ ድማ ብ15 ነጥቢ ኣብ ካልኣይ ደረጃ ትርከብ። ዕለተ ቀዳም እቶም ግጥማት ተቐፂሎም መቐለ 70 እንደርታ ኣብ ዘመናዊ ስቴድየም ትግራይ ምስ ሰበታ ከተማ ዘካየደ ፀወታ እውን ትፅቢት ይግበረሉ። ባህርዳር ምስ ወልዋሎ ዩኒቨርሲቲ ዓዲግራት እንትረኸባ፣ ሓወሳ ከተማ ምስ ወልቅጤ ከተማ፣ ድሬዳዋ ከተማ ምስ ኣዳማ ከተማ፣ ሃዲ ሃውሳና ምስ ቅዱስ ጊዮርጊስ፣ ኢትዮጵያ ቡና ምስ ሲዳማ ቡና፣ ጅማ ባጅፋር ምስ ወላይታ ድቻ ድማ ናይ ዕለተ ቀዳም መርሃ ግብርታት እዮም። እቶም ግጥማት ኩሎም ሰዓት 9 ክካየድ እዮም። መቐለ 70 እንደርታ ነቲ ሊግ ብ16 ነጥቢ እንትመርሖ፣ ፋሲል ከነማ ብ15 ነጥቢ ካልኣይ ደረጃ፣ ወልዋሎ ዩኒቨርሲቲ ዓዲግራት ብ14 ነጥቢ ኣብ ሳልሳይ ደረጃ ትርከብ። ስሑል ሽረ ብ12 ነጥቢ ሻድሻ ደረጃ ኣላ። ንክኸባት ጎል መቁፀርቲ ኣብ ዝግበር ንሕንሕ ድማ ተፃወታይ ፋሲል ከነማ ሙጅብ ቃሲም ብ9 ጎል እንትመርሕ፣ ፍጹም ኣለሙ ካብ ባህር ዳር ከተማ ማንኤል ገብረ ሚካኤል ካብ መቐለ 70 እንደርታ ድማ ብ6 ጎል ካልኣይ ደረጃ፣ ኣዲስ ግደይ ካብ ሲዳማ ቡና ብ5 ጎል ኣብ ሳልሳይ ደረጃ ይርከብ። ዜናታትና ዛዚምና ሰናይ ምሸት።